ዝኸበርኩም ሰማዕትና፣ 6:30 ኣኺሉ ምሉእ ትሕዝቶ ዜና እንሆ። ንምክትታልኩም ብኣኽብሮት ዝዕድም ዳናይት ተስፋዝጊ። ብቐዳምነት ኣርእስተ ዜና። ኣህጉራዊ መዓልቲ ቱሪዝም ብደረጃ ሃገር ኣብ ዞባ ማእከል ንኡስ ዞባ ኣባሻውል ተዘኪራ። ኣብ ንኡስ ዞባ መንደፈራ ዕዉት ናይ ምግራብ ንጥፈት ከም እተሰላሰለ ተገሊጹ። መንግስቲ ሶርያ ኣብ ሃገሩ ዝርከቡ ሰራዊት ኣሜሪካን ቱርክን ክወጹ ኣጠንቂቑ። ዝርዝራት ዜና። 27 መስከረም ኣህጉራዊ መዓልቲ ቱሪዝም፣ ቱሪዝም ብዕዮ ዝሓሸ መጻኢ ንኹሉ ኣብ ትሕቲ ዝብል ቴማ ብደረጃ ሃገር ኣብ ዞባ ማእከል ንኡስ ዞባ ኣባሻውል ተዘኪራ። ኣብቲ ትማሊ ሰንበት 29 መስከረም ዝተኻየደ ስነ ስርዓት፣ ዋና ዳይሬክተር ክፍሊ ኣገልግሎት ቱሪዝም ዞባ ማእከል ወይዘሮ ሊያ ገብረኣብ ኣብ ዘስምዐቶ ቃል፣ ኣህጉራዊ መዓልቲ ቱሪዝም ንሃገራዊ ባህልን ክብርታትን ከምኡውን ጸጋታትን ውርሻታትን ብመንጽር ቁጠባዊ፣ ማሕበራውን ኣከባብያውን መዳያት ረብሓ ህልውን መጻእን ወለዶታት ብዘውሕስ ጥንቁቕን ሓላፍነታውን ኣገባብ ክንጥቀመሎም እተዘኻኽር ምዃና ሓቢራ። ኣቦ ወንበር ማሕበር ወሃብቲ ኣገልግሎት ቱሪዝም ኤርትራ ኣቶ ሰሎሞን ኣብርሃ ብጊድኡ፣ ዝኽሪ ኣህጉራዊ መዓልቲ ቱሪዝም ኣብ ንኡስ ዞባ ኣባሻውል ዝተገብረሉ ምኽንያት ኣብ ዘብርሃሉ፣ ንታሪኻዊ፣ ማሕበራዊ፣ ባህላውን ቁጠባውን ሸነኻት ብምልዓል ኣገዳስነታ ድሕሪ ምዝርዛር፣ ገዳይም ስነ-ጥበባውያን ዝፈረዩላ፣ ባህላዊ መስተታት ዝርከበላ፣ ከምኡውን ሕብረተሰብ ብውሑድ ወጻኢታት ናብርኡ ክመርሓላ ዝኽእል ታሪኻዊት ቁሸት ስለ ዝኾነት እያ ክብል ኣነጺሩ። ኣመሓዳሪት ንኡስ ዞባ ኣባሻውል ወይዘሮ ሳራ ተስፋሚካኤል ድማ ንነበርትን ዕባይ ኣባሻውልን ዮሃና ድሕሪ ምባል፣ ቦታ ታሪኽ ምንብባርን ሓባራዊ ህይወትን ምዃና ዝገልጽ ምርኢት ንዘቕረቡ ነበርቲ ሞጒሳ። ኣብቲ ዕለት ገዳይም ስነ-ጥበባውያን ዝተፈላለየ ጣዕመ ዜማታት፣ ጉጅለ ባህሊ ዝናር ጥበባት ናይ ዞባ ማእከል ድማ ነቲ ዕለት ዝውክሉ ባህላዊ መሰናድኦታት ኣቕሪቦም። ኣህጉራዊ መዓልቲ ቱሪዝም ብደረጃ ዓለም ንመበል 40፣ ብደረጃ ሃገር ድማ ንመበል 25 ግዜኣ ተዘኪራ። ኣብ ንኡስ ዞባ መንደፈራ ኣብ ዝሓለፈ 3 ዓመታት ዝተሰላሰለ ናይ ምግራብ ንጥፈታት ዕዉት ምንባሩ፣ ክኢላ ሃብቲ ገረብን እንስሳ ዘገዳምን ኣብቲ ንኡስ ዞባ ኣቶ ወልዱ ገብረጊዮርጊስ ሓቢሩ። ብመሰረት ሓበሬታ ኣቶ ወልዱ፣ ኣብዚ ዝተጠቕሰ ዓመታት ካብ ዝተተኽለ ኣስታት 608,000 ፈልስታት፣ እቲ 70 ሚእታዊት ከም ዝጸደቐ ኣብሪሁ። ተበግሶ ውልቀ ገረብትን ኣካላት መንግስትን ቀንዲ ረቋሒ ናይቲ ተረኺቡ ዘሎ ውጽኢት ምዃኑ ጠቒሱ ድማ፣ ኣብ ጎደናታት ከተማ ዝተተኽለ ፈልስታት ብዝተገብረሉ ክንክን ድሮ ሰሲኑ ኣብ ጽቡቕ ደረጃ ከም ዘሎ ገሊጹ። ብዘይካዚ፣ ብተሳትፎ ህዝቢ ኣብ ምዕቃብ ማይን ሓመድን እውን ኣድማዒ ወፈራታት ከም እተዓመ ዝገለጸ ክኢላ ምዕቃብ ማይን ሓመድን ኣብ ንኡስ ዞባ መንደፈራ ኣቶ መኮንን ፍስሃየ፣ ኣብዚ ዓመት እዚ 151 ሄክታር መትረባዊ ዛላታትን 1325 ሜተር ኪዩብ ከትርን ከም እተሰርሐ ኣብሪሁ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ብወገኑ፣ ዝተዓመ ንጥፈታት ምግራብ ዘተባብዕ ውጽኢት ከም እተረኽቦ ብምግላጽ፣ ኣብ መጻኢ ክግረቡ ዘለዎም ከባቢታት ተጸኒዖም ክግረቡ ምዃኖም ሓቢሩ። ኣብ ኣግራዕ ንኡስ ዞባ ናቕፋ ተደኲና እትርከብ መደበር ጥዕና፣ ነፍሰ ጾራት ብቐረባ ኩነታት ጥዕንአን ክከታተላን ሞያዊ ሓገዝ ክረኽባን ልዑል ኣስተዋጽኦ ትገብር ከም ዘላ ነበርቲ ገሊጸን። እታ መደበር ጥዕና ጎኒ ጎኒ እትህቦ ኣገልግሎት ኣፍልጦ ሕብረተሰብ ኣብ ዘመናዊ ሕክምና ንምብራኽ እውን ኣስተምህሮታት ከም እትውድብ ዝሓበራተን ወሃብቲ ርእይቶ፣ ከም ውጽኢቱ ተርእዮ ሕማማትን ኣብ እዋን ጥንስን ሕርስን ዘጋጥም ዝነበረ ሞት ኣደን ዕሸልን እናነከየ ከም ዝመጸ ኣብሪሀን። ንዝያዳ ውሕስነት ድማ ኣብታ መደበር ጥዕና መጸበዪ ነብሰ ጾራት ዝስርሓሉ ኩነታት ክፍጠር ኣዘኻኺረን። ሎሚ ብሰንኪ ስእነት ሕክምና እትሓልፍ ህይወት የላን ዝበላ ኣብታ መደበር ዝተገላገላ ኣዴታት ብወገነን፣ ህጻናትን ቆልዑን እውን ኣብ ግዜኦም ክታበት ይረኽቡ ስለ ዘለዉ፣ ጥዕንኦም ሕሉው ከም ዝኾነ ብምሕባር፣ ብሞያውያን ንዝግበረለን ሓልዮትን ናብዮትን ምስጋና ኣቕሪበን። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። መንግስቲ ሶርያ ኣብ ሃገሩ ዝርከቡ ሰራዊት ኣሜሪካን ቱርክን ኣብ ዝሓጸረ ክወጽኡ እንተዘየለ ግን ስጉምቲ ንምውሳድ ድሕር ከም ዘይብል ኣጠንቂቑ። ሚኒስተር ጉዳያት ወጻኢ ሶርያ ወሊድ ኣልሙዓልም ብቕድሚ ትማሊ ኣብ ኣኼባ ሓፈሻዊ ባይቶ ሕቡራት ሃገራት ኣብ ዘስምዖ መደረ እዩ ነዚ መጠንቀቕታ እዚ ሂቡ። እቲ ሚኒስተር ኣብ መደርኡ ብዘይ ፍቓድ መንግስቲ ሶርያ ናብ መሬት ሶርያ ኣትዩ ዝርከብ ዝኾነ ሓይሊ ወራሪ ሓይሊ ምዃኑን ክወጽእ ከም ዘለዎን ብምጥቃስ፣ እዚ ምስ ዘይከውን ግን መንግስቲ ሶርያ ኣህጉራዊ ሕግታት ብዘፍቅዶ መሰረት ብሓይሊ ከውጽኦ ምሉእ መሰልን ዓቕምን ከም ዘለዎን እዩ ኣስሚሩሉ። ፕረዚደንት ዶናልድ ትራምፕ ኣብ ዝሓለፈ ዓመት ኣብ ሶርያ ዝርከብ ሰራዊት ሃገሩ ጠቕሊሉ ክወጽእ ትእዛዝ ኣመሓላሊፉ እኳ እንተነበረ፣ ጸኒሑ ግን ኣብ ገለ ኣባላት ሰራዊት ክጸንሑ ብምውሳኑ፣ ልዕሊ 1000 ኣባላት ሰራዊት ኣሜሪካ ኣብ ሶርያ ዓስኪሮም ከም ዘለዉ ይሕበር። ቱርኪ ብወገና ኣብ ሰሜናዊ ሸነኽ ሶርያ ንዝንቀሳቐሱ ሽበራውያን እትብሎም ዕጡቓት ሶርያውያን ኩርዳውያን ንምድምሳስ ኣብቲ ዞባ ወተሃደራዊ ወፍሪ ተካይድ ከም ዘላ ይፍለጥ። ኣሜሪካን ቱርክን ኣብ ሰሜናዊ ሸነኽ ሶርያ ካብ ወተሃደራዊ ህላወ ነጻ ዝኾነ ዞባ ንምምስራት ይሰርሓ ከም ዘለዋ ዝጠቕሱ ጸብጻባት፣ ቱርኪ ኣብቲ ዞባ ንልዕሊ 1 ሚልዮን ኣብ ሃገራ ዝርከቡ ሶርያውያን ስደተኛታት ዝኸውን ሰፈራታት ንምህናጽ መደብ ኣውጺኣ ትንቀሳቐስ ከም ዘላ ኣሚቶም። ኣብዚ ሻሙናይ ዓመቱ ኣቑጺሩ ዘሎ ግጭት ሶርያ፣ ኣብ ጎድኒ መንግስቲ ሶርያ ዝተሰለፋ ሩስያን ኢራንን እውን ኣብታ ሃገር ወተሃደራዊ ህላወ ከም ዘለወን ይፍለጥ። ከተማታት ቻይና ከም ኣካል ናይቲ ዝመጽእ ባሕቲ ጥቅምቲ ዝጽንበል መበል 70 ዓመት ምምስራት ህዝባዊት ሪፖብሊክ ቻይና፣ ህቡብ ሓወልትታትን ህንጻታትን ብድሙቕ መብራህትታት ከም ዝኾልዓ ማዕከናት ዜና ኣጋዊሐን። ኣብ ርእሰ ከተማ ቤይጂንግ ዝርከብ ሃገራዊ ስቴድዮም፣ ሃገራዊ ማእከል ማያውያን እንስሳታትን እቲ ዓቢ ግንብን ካልእ ሓያሎ ህቡባት ሓወልትታትን ህንጻታታን፣ ህዝቢ ቻይና ንሃገሩ ዘለዎ ፍቕርን ዝገበሮ ኣበርክቶን ብዝገልጽ ድሙቕ ስእልታትን ጭርሖታትን ማዕሪጉ ከም ዘሎ እተን ማዕከናት ዜና ስእሊ ኣሰንየን ሓቢረን። እዚ ኣብ ዓበይቲ ከተማታት ዝግበር ዘሎ ናይ መብራህቲ ምርኢታት ሓደ ካብ ቀንዲ መስሕብ በጻሕቲ ኮይኑ ከም ዘሎ እዩ ዝግለጽ። መንግስቲ ቻይና ብኣጋጣሚ ጽምብል መበል 70 ዓመት ምምስራት ህዝባዊት ሪፖብሊክ ቻይና ንዝህሉ ምንቅስቓስ ዜጋታት ንምውሓስ ሓያሎ ሓደስቲ ስጉምትታት ወሲዱ ከም ዘሎ ኣፍሊጡ። ብዘይካዚ በቲ ኣጋጣሚ ዝካየድ ጽምብላት ዝያዳ ማራኽን ሰሓብን ንምግባሩ ዓቢ ባጀት ተሰሊዑ ንንውሕ ዝበለ እዋን ምድላዋት ክካየድ ምጽንሑ ጸብጻባት ይጠቕሱ። ዝኸበርኩም ሰማዕትና፣ ዜና ኣብዚ ይፍጸም።